ተወልደ ካብ ስልጣኑ ክልዓል ከሎ 4-5 ገምጋማት ነይሩና እዚአን የጻር ተዋሂሉ ኮሚቴ ተቋቋመሉ ተሓንቲ መራሕትኻ ቀቲልካ እትብል ህዝቢ ትግራይ ከምዚ ክሰምዕ ይደልን ኣይፈልጥን እንገምጋም حمشتين كنا نقولكم يدحان زي أمور أيوة. أي أمن نيركم اللي هنزارو تلا أي أمن ولا لما أنتي صارت تمدو مخان حزي تمدو يواز إن تقرأ تمدو بسرعة يخونن يلو أما قال لا تخفف سيزارب أما قال حزي أما قال تأميت مسبت قلنا يتسامد مس هم حلا يتسامد مس إرث يتسامد مس أولا يتسامد الزلكة مس أبي يخمزولو ناتفلت أما قال وعننا نالج نبر بقلت إن نزارو لنا كوزي وسلا بزح جزء تزاربنا له مجمرة نبصقنا يسرح له ناي بيرسونال سلي مسلون يرسل ناي بيرسونال سلي تاي الرهوة أبي فطة مرداتها قلنا أنا مردات علنا نتشم بميديا هو تبع ليكون هذا عميت أموزلو هو تبع ليكون مدة أسوم زنجعهم يو ترديهم زنجعهم مردات رقم مجمرة نقولنا مردات علنا إنه مردات يقولون ستالين تذهبوا تصيغ أزلو أنا أكل أخو ليدا لأن كنا نقرأكم ونقول عبي جنراليو زمر حمزة الله بعدين كلام يلو شمو بحدا جكنا تقال لا شمس سوى عزله ولو قبرك زيابيريز بالي مثلاً وانا ليبا قد أفي نايمريت ليبا إيو تقول دايون بدهم بخنا نقرأكم يبزيو طعمي كنا زرار ولا زل الناس اللي زغنا نزت قرايك فلت أزله وصل زغنا أنا تولد بمعدز فلت أصبي كم كلهم تعزي زول وازلو زين نايكلتي مرداتها فلفلجن ولدو قبل زيابير نولدو قبل زيابير هلونو نغير تحاس كي خصاص وانا دقفتو ودن بيتي كاليوتون اللو دعان جن ودن بيتي تتالي لمبر كحمق دليل مثلا نياتو كافتو من نفتوهم عبيت جنرالاتنا حدي نودن بيتي تودي مكينا غاتو سبن دار ودن بيتي كما يدحاندو قاليلو ندعتوا سبك شو ودهم كندوز أكل زخيد دون قرأي تودي من تاي داي متحيز وحزي أما قال خوينو يبل ستالين أما قال خوينو مس صمدو نتقرأي تكمن قالن دا للزاربي لسلطان كو يبلون حزي كالزارب كعمسلي مسلي صمدو يتكمي دان بللنا نحنا صمدو يتكمي غندنو لو زأكل صمدو يتكمني الكاناي مزراب مسل تقاليس زوم صو مسلي إن بالله أو زيت سامدنا يغننا نيلو خأمن مسلي كندو زأكل ونجل غير كان خرقة أي تحسبوه زي يتأكم مصير أنت ترى أي ويتأكم من قبل نجرجن كعا ناس بتقراي كم تازل العالم وهي زمن ملء تقال أساسا بندي كم أجيرو قالس الآن خيّة تخسرح نجرجن زي يتأكم تمصيل وحساب وخقرب مسلي حساب مقرب نوري يكون أما قال خويني نبي دا مخل نبي يخل أقول دا إنتاي مسلكم ولو قبل እግዚአብሔር نتولد አዲስ አበባ ኮይኖም ቦታ አመቻቸውም ለሆም ዘለውሞ በቃ ውጻውጻ አቆትሉ ካየም ከጥፉ ካየም ይሉ አዛሪብ እዩ ተወልዱ ማለት ሰራርቸን ይተቆልዓ ተወዲ ማለት ከምዚ ነገራት ገጣጢሙ ዓዲ ክንድድላ አንተ ተዳሕዳሕት ዘይግድሶ መሬት ጥራሕ ይርከብ ዘለ ወዲ ናቱ ግብረከ ክነግረኩም እዩ ከምዚ ዝበለ ቅንብር እዩ ትዝኸር ዘሎ ንምንታይ ዳ አሙና ይተወልደ ጸለመ ሕዝብ መጽያ ተወልደ ኮሪዲ ካብ ስልጣን ወሪዶም ኣለዉ ኣብ ገዛ ኣሎ ንምንታይ ናይ ተወልደ ጸለመ ሕዝብ መጽያ ሪኦም ተጋሩን እንባዕልና ክንናቆር ነንባዕልና ክንባላዕ ዝገብረና ዘሎ በደል ስለዝበደለ ተሓደ ኣይኮነን አጀንዳ ጸላእት ተሸኪሞም ናይ ጸዳእት መሳርሕ ኮይኖም እከለ እንተተቀነሰ ኢሎም ስንፍነኦም ብምቅናስ ተሸፈኑ ዝደልዩ ድኹማን ኣብ ስልጣን ስለዝወጽዩ እዚኣቶም ዝሸፈንዎም ካልኦት ድኹማት ከዓ ብታሕትናታቶም መሳርሒ ስለዝኾኑ እታ ገምጋም ተን ሓሙሽተ ነጥቢ ዝተባሃላ ዓጀብትኻ ቀቲልካ ኢኻ ተባሂሉ ምስ ብልጽግና ተራኸቢ ኢኻ ተባሂሉ ኣብ ስግረዶ ትሰርሕ ኢኻ ተባሂሉ ጸረ ህወሓት ትኸይድ ኢኻ ተባሂሉ ሓምሸይቱን ኣላ ሕዚ እቲ ናይ ዓጀብትኻ ቀቲልካ ተባሃሉ ተቐተሉ ዓጀብቲ ከለይሉ ዘቕረበ ተወልዱ ገብረ እግዚአብሔር ዝበሃል እዩ ኣብ ኣደባባይ ዝቐረበ ነግረኩም ዘለኹ ኣኼባ ፍስሓ ማንጁስ ዝኣከቦ ወድም በይተይ በዓሉ ድባቤ ተሳተፍሉ ኣኼባ ተወልደ ይገምገም ተባሂሉ ቀሪብሉ ሃሎ ኢሎም ደው ኢሎም ቶም ተቐተሉ ተባሃሉ ዓጀብቲ ተጸዊዖም መጽኦም ሂቦም ምስክርነቶም ሂቦም ፈሽላት ተደውዚ ካልኣይ ምስ ብልጽግና ተራኸቢ ኢኻ ከይድካ ኢኻ ንአዲስ ኣበባ ዝተመላሊስካ ነርካ ትመላለስ ኢኻ ምስ ብልጽግና ተልእኾ ክትቅበል ኢኻ ከይድካ ዝብል እውን ቀሪብሉ ፍስሓ ማንጁስ ባዕሉ ኣነ ዘይፈልጦ ኣይከደን
ናይ ስለላ መሓወር ዝመርሕ እዩ ሳላ ዝኸደ ዝረኸብናዮ ብዙሕ እዩ ስለዚ ናይ ስለላ መሓወር እዚ ሰርሐ ዘይሰርሐን ኢልኩም ኣነ ዘይፈልጦ ነገር ስለ ዘይከደ ኣስርሑና እንደበጃኹም ኢሉ ቃል ብቃል ኢልዋ ኢለ ነጊረኩም ኣስርሑና ኢልዎ ሰላላ እኮ ምስ ፀላኢኻ ቀሪብካ መሲልካ ተመሳሲልካ ክትሰርሖ ዝግባእካ እንተሃልዩ ትሰርሖ ብዙሕ እዩ ትመስርሕ እዩ ሓምሓም ዘይሰብር ነፈዝ እቱ ትግራይ ክትርብሓሉ ትኽእለሉ ነገር ከምዚ ገይሮም እዮም ከይዶም ድሓር ወድን በይተይ ባዕሉ ዝሓተቶ ንፍሳሃ ዝሓተቶ ከልዕለልኩም እዚ ኩሉ ክመላለስ ክኸለስ በዚ መዓልቲ በዚ ግዜ ዝኸደስ ንስኻ ኢኻ ሊእካዮ ንስኻ ትፈልጦ ኢኻ ኢልዎ ወ ኣነ ዘይፈልጦ ይከደን ኢልዎም ቃል ብቃል ኣነ ዘይፈልጦ ሓንቲ መዓልቲ እውን ከይደ ይፈልጥን ኢሉ ኣነ ዘይለኣክዎ ከይደ ይፈልጥን ምሳይ ዘይተዘራረበ ከይደ ይፈልጥን ኢልዎ ሙስኢልና ኢና ከምዚ ንብል ዘለና ኢሉ ሙስኢልና ኢና ከምዚዩ በተሓሳስባ ደረጃ ተፈልዩ ንብሎ ዘለና ኢሉ ይሁን ተፃርዩ ናይ ስግረዶ ቢሎም ተወልደ ከምዚ ለወዶ መሬት ለወዶ ካሊእ ለወዶ ገንዘብ ለወዶ ተባሂሉ እውን ኩለን ክሕተታ ደብዳቤ እንታይ ተረፈ ኣለን ነብ ኢደ ወድን በይተ ይፈሪሙ ሰደዳ እዩ ዘሎ ኣብ ኢደ የለን ካብ ከፍለ ከተማ ዝረኸብና ኣለወዶ መሬት ሕተትልና እንዳተባለ ክንዱ ተፃረ ናይ ኩሉ ፅቡቕ ነይሩ ትምፅራይኩም ፀገም የብሉን ግን እዚ ኩሉ ተፃርዩ ስግረዶ እውን ተፃርዩ ድሓር ካሊእ እምበኣር ብካሊእ ኣጀንዳ መፅኦም እዚታት እውን ይፃረ ኢሎም መፅኦም ፍስሓ ናብ ውሳነ ከኣቱ ምስ ኮነ ካሊእ እውን ይፃረ ምስ ተባሃለ ኮሚቴ ተመዲቡ ብመምሕዳራዊ መንገዲ ነውርድካ ተባሂሉ ወሪዱ ምፅራይ ተገይሩ ሕዚ ትምፅራይ ወዲኦም ስታሊን ስቂሉ ማለት ኣፍካ ፀይቕ ኢሉ ወይ ፅይቕ ኣሎ እምበር ትምፅራይ ተወዲኡ እዞም ሰባት እዚኦም እዞም ግለሰባት እዚኦም ክሕተቱ ተባሂሉ ተወሲኑሉ ኣትያ ኣና ፍስሓ ክፈርመላ ጥራሕ እያ ተሪፋ ዘላ ፈሪሙላ ደይፈረመላ ንይፈልጥ ኣነ ፈልጣ ይርዳእ እዞም ሰባት እዚኦም ፀለመ እዮም ዘፅልሙ ነይሮም ኩሉቶም ዘፃርዩ ዝበሃሉ ኣትዮም ኣፃርዮም ወዲኦም ቶም ናይ ቅድሚ ሕዚ ኣኼባ ይኮነን ዝብለኩም ኣለኹ መፃረይቲ ኮሚቴ ተመዲቦም ኣፃርዮም ወዲኦም ሰብ እዚ ምንም የብሉን ተባሂሉ እኳ ደኣስ ቶም ዘፅልሙ ዝነበሩ ኮነ ኢሎም ንኣጀንዶኦም ዝኸዱ ዝነበሩ ስለ ዝኾኑ ይተሓተቱ ዝብል ውሳነ ሓሳብ ኣቕሪቦም ኣለዉ ንኸይሕተቱ ሕዚ ኣብዛ ሰዓት እዚኣ እንድያ ኣብ ኢድ ፍስሓ እንድያ እኒሃ እታ ውሳነ ምንም ዘይብሉ ምዃኑ ረኽቢ ከም ዘይብሉ ተልእኾ ወታደራዊ መሪሕነት ናይ ትግራይ ይፍፅም ከም ዝነበረ ኢንተለጀንስ ብኣግባቢ ይመርሕ ከም ዝነበረ ቶም ፀለመ ዘፅለሙ ግን ንኣጀንዶኦም እዮም ተባሂሉ ምስ ተቐመጠ ከይሕተቱ ይተሓተቱ እንድያ ተባሂላ ዘላ ተሓታትነት ኣብኦም ይስፈ እንድያ ተባሂላ ዘላ እታ ውሳነ እዚኣ ከይትግበር ናብዘን ሚድያታት እዚአን ሰዲዱሉ ቀለም ማለት ዝወሉ ገብረ እግዚኣብሔር ዝበሃል እዚአን ሰዲድወን ብሓንቲ ሰሙን ክልተ መዓልቲ መሰሳሊ ማለት እዩ ፅባሕ ማለት እዩ በብፅባሕን ቀሪበን ክልቲአን ሃፍታም መጀመርያ ኣቕሪብዋ ስታሊን ደጊሞ ኣብ ካልኦት ማሕበራዊ ሚድያ እውን ንሪኦ ኣለና ንምንታይ እንተኢልኩም ክሕተቱ ተወሲኑሎ እዞም ሰባት እዚኦም ብደንቢ እየ ዝከታተል ኣነ ቀደሙ ነልዕልያ ስለ ዝነበርኩ ተፃርያ ተወዲኣ በዓል ቀለም ክሕተቱ ዝወልዱ ገብረ እግዚኣብሔር ዝበሃል ክሕተቱ እቶም ከምኡ ዝገብሩ ዝነበሩ ክሕተቱ ምስ ተባሃለ ኣብ ኢድ ፍስሓ ምስ በፅሐት ሕዚ ናይ ጉያ ፀለመን ስታይ እንደም እንታይ ይብሉ ኣለዉ ነቶም መፃረይቲ ሌብል ክገብርዎም ይምክሩ ኣለዉ እታ ሌብሊንግ እውን በፂሓትና ኣላ ክንመፃ ኢና መርትዖ ስለ ዘለና ዝያዳ ጉዳይ